ኣንቶንዮ ኣብ ትዝታ ተፈጥሮ። ኣብ ዓለም ምህላውካ ብርግጽ ምርጫኻ ኣይኮነን። እዛ ሕቶ ሃንጎፋይ ኢላትካ ትኸውን ዶ? ትርጉም ምንባር እንታይ እዩ? ሓደ ሓደ ግዜ ንስኻ እውን ከምቶም ዝሓለፉ ክትሓልፍ ምዃንካ ትዝክር እሞ ነቲ ዘለካ ኩሉ እኳ ትምንኖ። ኣረጋውያን ሰባት ኣተኲርካ ድሕሪ ምጥማትካ ኣነ እውን ክኣርግ እየ ማለት ድዩ ኢልካ ትሓስብ። ብሽግርን ፈተናን ኣብ እትኽበበሉ እውን ስለምንታይ እዚ ኩሉ ንዓይ? ኣነስ ብኻ ኣይተፈጠርኩን ዝበልካሉ ግዜ ነይሩ ዶ? እዚ ሓቂ ግን ኣባኻ ጥራይ ኣይኮነን። እሞ ደቂ ሰባት ደኣ ንምንታይ ተፈጢርና? ስለምንታይ ከ ብድሩት ዕድመ? ብጥንታውያን መጽሓፍቲ መሰረት ዕድመ ደቂ ሰብ ክሳዕ 950 ይበጽሕ ከም ዝነበረ ተገንዚበ ኣለኹ። እሞ እንታይ ደኣ ንበል? ስለምንታይ ደኣ ናብ 80 ወሪዱ ኢለ ይሓስብ። ብሕጽር ዝበለስ ካብ 100 ዝጎደሎ 90 ይኸውን 10 እዩ እኮ ዝኸውን ዘሎ። 90 ሚእታዊት ብሓንሳእ ክትስእኖ ቀሊል ኣይኮነን። መሊሰ ሕስብ የብሎ እሞ ክላእ ምዃን ሰብ ሎሚ 80 ዓመት ምንባር እኳ እንዳሰልችዎ ከም ማታሱላ 969 ዓመት እንተዝነብር ግዳ እንታይ ምገበረ? ብናይ ሎሚ ስነ ሓሳብ ክረአ ከሎ ኩሉ ብገዛእ ኢዱ ከይጠፍእ ስክፍ ይብል። ወይ ከዓ ዓለም ምጸበበትና ዶ? ኣብ ውሽጥና ሓደ ነገር ከም ዝጎድለና ወይ ባዶ ቦታ ከም ዘለና ብዙሓት ዝሰማምዑሉ ሓቂ እዩ። ብዙሓት መራሕቲ ሃይማኖት ንዓለም ኣምላኽ ከም ዝፈጠራ እዮም ዝነግሩ። ስነ ፍልጠት እውን ብወገኖም ዘይተፈልጠ ካባና ዝዓቢ ስውር ሓይሊ ከም ዘሎ እዮም ዝዛረቡ። ገለ ብስም ኣምላኽ ከመስግኑ ከለዉ፣ ገለ ድማ ሕጊ ስሕበት እዩ እንዳበሉ ናብ ኣድማስ ክምህለሉ ትዕዘብ። ገሊኦም ንጎ ተንሲኦም ተመስገንካ ኣምላኸይ ክብሉ ከለዉ፣ ገሊኦም ከኣ ንዘይተፈልጠ ስም ብዘይ ምጥቃስ ተመስገን ጥራይ ይብሉ። ካብዚ ኩሉ ግን ሓደ ነገር ተማሂረ። ንሱ ኸኣ ንሕና ደቂ ሰባት የእምሮና ክበጽሖ ዘይክእል ሓደ ነገር ከም ዘሎ እዩ። ንኣብነት ፕላኔታት ብኸመይ ኣብ ሃዋህው ቆይመን? ንምድሪ ብስነ ስእሊ ኣብ የእምሮኻ ብምቕራጽ ተዓዚብካያ ዶ ትፈልጥ? ስለምንታይ ኣብ ወርሒ ዘሎ ስሕበት ወይ ድማ ግራቪቲ ካብ ናይ ምድሪ ዝተሕት? ስለምንታይ ከ ኣብ ወርሒ ፍጡር ዘየለ? ስለምንታይ ፕላኔታት እውን ደው ኣብ ክንዲ ምባል ብዘይ ዕረፍቲ ዝዞራ? ኣውቲስተአን ከ መን እዩ? እዚ ኩሉ ሕቶታተይ ኣብ ክሊ ፍልስፍና ከይህሉ የስግኣኒ። ምዃን እዚ ርትዓዊ ሕቶ እዩ። ነቲ ዘስተውዓልክዎ ክፈልጦ ምድላየይ ብኸመይ ፍላስፋ ከብለኒ ይኽእል? ምስ ነብሰይ ዝብሎ እዩ። ኣብ ሳይነስ ኣቲኻ ብዛዕባ ኣመጻጽኣ ደቂ ሰባት ከተጽንዕ ከለኻ ዜሮም ዜሮም ካብ ሓደ ንእሽተይ ጥረ ነገር ከም ዝተፈጠርና እዮም ዝዛረቡ። ኣብ ትምህርቲ ፍልቀታዊ ተማሂርኩም ትኾኑ ኢኹም። ሰባት ከም የህባይ ከም ዝነበርና እዮም ዝጠቕሱ። ሕስብ ምስ ኣበልክዎ ኸኣ እሞ የህባይ ደኣ ስለምንታይ ክሳዕ ሎሚ ሰባት ክኾኑ ዘይከኣሉ ምባል ነቲ መጽሓፍቲ ምስቲ ዘየድሊ ብሸነኽ ጸጋም ዘሎ መእከቢ መጽሓፍቲ ይጥርንፎ። እምበርከስ ነቲ ኣብ ውሽጢ ዘሎ ባዶነት ክመልእ እኹል ሓይልን ምጉትን ኣይነበሮን። ብዛዕባ ፍልቀታዊ ትምህርቲ ዘተሓሳስበኒ ግን እቶም ንዓለም ኣምላኽ ፈጢርዋ ዝብሉ ይቕበልዎ ምዃኖም እዩ። ክላእ እዚ እውን ዝተደባለቐ ህይወት እዩ ኸኣ ይብል። ሃብታም ይኹን ድኻ መወዳእትኡ ሓደ እዩ። ንሱ ድማ ሞት እዩ። ኣብ ኩሉ ዘመናት ምድሪ ካብ ትፍጠር ኣትሒዛ ክሳዕ ሎሚ ብህይወት ዘሎ ሰብ ከም ዘየጋጥመኩም ርግጸኛ እየ። ሓደ ሓደ ግዜ ኮፍ ኢለ ይሓስብ እሞ ገሊኦም ንስምካ መጸውዒ ዝኾነካ ሓድጊ ግደፍ ይብሉኻ። እዋእ ምስ ሞትኩ ደኣ እንታይ ምጽዋዕ ኣድልየኒ ይብል። ብዙሓት ብዘይ ውላድ ዝሓለፉ እሞ ስሞም ክሳዕ ሎሚ ዝጽዋዕ ዝፈልጦም ኣለዉ። ክላእ እዚ ስቕ ኢልካ እዩ ኣብ ዝብል መደምደምታ ይበጽሕ። ገሊኦም ድማ ኣብዚ ዓለም መጸውዒ ዝኾነካ ገለ ሓድሽ ነገር ክትፈጥር ኣለካ ይብሉ። ሓቂ ዘረባ ይሓይሽ፣ ኣነ ንመብራህቲ ኣምፑል ዝሰርሐ ሰብ ብምዝካረይ ንሱ ዝረብሕ ኮይኑ ኣይስምዓንን እዩ። ገሊኦም ዮጋ ግበር ውሽጣዊ ዕረፍቲ ክትረክብ ኢኻ ይብሉኻ። ይጅምር እሞ ወይከ። ገሊኦም በይንኻ ምንባር ጽቡቕ እዩ ክብሉ ከለዉ፣ ገሊኦም ድማ ኣባይና በይንኻ ይንበሮ ክብሉ ትሰምዕ። ገሊኦም ምስሊ ሰብ ብጭቃ ጠፍጢፎም ከምልኹን ክጽልዩን ትዕዘብ እሞ ክላእ ሓመድ ዶ ይሰምዕ እዩ ትብል። ገሊኦም ካብኡ ብዘይፍለ ብቅብኣ ዝተሰርሑ ኣሳእል ከምልኹን ክውድሱን ትዕዘብ እሞ እዚ ካብቶም ቀዳሞት ጭቃ ጠፍጢፎም ዘምልኹ እንታይ እዩ ፍልልዮም ኢልካ ትግረም። ሓደ ኣብ ጅብኡ እግሩ ጠሊፉ ኮፍ ዝበለ ሰብኣይ ብምውጻእ እዚ ዝገበረለይ ተኣምራት ክብለካ ትሰምዕ። ሓደ ኸኣ ካብኡ ዘይፍለ እዛ ስእሊ ኣብ ህይወተይ ፍሉይ በረኸት ኣለዋ ይብለካ። ገሊኦም እዚ ማይ ቅዱስ እዩ ካብኡ ተሓጸብ እሞ ክትመሓር ኢኻ ይብሉኻ። ኣብ ሃገር ኢትዮጵያ እኳ ገለ መደበራት ጨው፣ ቅብኣ፣ ዘይቲ ባሪኾም ንዕዳጋ ከም ዘውርዱ ምስክርነት ናይቶም ተጠቀምቲ ሰሚዐ ኣለኹ። ሽዑ ይሓስብ፣ ድሕሪት ይምለስ እሞ ብዛዕባ እቶም ነታ ጭቃን ዘይትን ቅብኣን ባሪኸን ንዕዳጋ ዘውረዳ ኣእዳው ይዝክር። ንሶም ከ ነዚ ነገር ይጥቀምሉ ዶ ይኾኑ ይብል። ክላእ፣ እዚ ደቂ ሰባት ድራር ዕለታዊ ናብርኦም ንምርካብ ዝመሃዝዎ ፈጠራ እዩ ይብል። ኣብቲ መደምደምታይ እውን ንሰብ ካብ መድሃኒት ንላዕሊ እምነቱ ከም እተድሕኖ ኣሚነ። መሊሰ ኸኣ እሞ ንቕኑዕ እምነት ዝዕቅን ሓደ ኣካል ኣሎ ማለት እዩ ይብል። ነታ ሓንቲ ሕቶ መልሲ ኣብ ዝረኽበላ፣ እታ መልሲ እውን ካብታ ቀዳመይቲ ንላዕሊ ካልእ ሕቶ ሒዛ ትለዓል። ንኣብነት፣ ጽቡቕ ኣብ ትገብረሉ ጽቡቕ ይስምዓካ፣ ሕማቕ ኣብ ትገብረሉ እውን ሕልናኻ ይወቕሰካ እሞ ሕማቕካ ይስምዓካ። ብልበይ እሞ ጽቡቕ ጥራይ ክገብር ሽዑ ይዕርፍ በልኩ። ሓደ ሓደ ግዜ ንጽቡቕ ኢልካ እትገብሮ ነገራት ዘየለ ሰበብ ሒዝልካ ይመጽእ እሞ፣ እቲ ንዓኻ ጽቡቕ ኮይኑ ዝረኣየካ ብዓይኒ ካልኦት ትኽክልነቱ ምፍላጥ ትሽገር። ይቕጽል።